ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ዶክተራት ኣብ ስቱድዮ? ናይ ሎሚ ዛዕባና ምስ ህፃናት ዝተኣሳሰረ እዩ ክኸውን። ኣብ ህፃናት ዝኽሰት መልመስቲ እንታይ ጠንቂ ኣለዎ? ኣብ ሓደ ክፋል ኣተኪርና ክንዛረብ ኢና። ምስ ሓንጎል ኣብ ዘጋጥም ፀገማት ድህስስ ከብለልና እዩ። ብዝያዳ ዝርዝር ምስ ዶክተር ዘሚካኤል ዕቑበ ስፔሻሊስት ሕክምና ቆልዑ ኢና ተራኺብና ዘለና። ናይ ሎሚ ዛዕባና ሰረብራል ፓልሲ ዝብል እዩ። እንታይ እዩ እዚ ሕማም እዚ? ብኸመይ እዩ ዝኽሰት? ኣዴታት ይኹኑ ኣቦታት እንታይ እዮም ክገብሩ ዘለዎም ኣብ ህፃናት ከምዚ ዓይነት ፀገም ከየጋጥም? እንተ ደኣ ኣጋጢሙ ከዓ እንታይ እዩ ክግበር ዘለዎ ክንድህስስ ክንፍትን ኢና። ዶክተር፣ ዕድመና ኣኽቢርካ ብምምፃእካ ኣዝየ ኣመስግነካ። እንታይ እዩ እዚ ሰረብራል ፓልሲ? ሰረብራል ፓልዚ ሓደ ካብቶም ብብዝሒ ማህሰይቲ ናይ ሓንጎል ዝረአ ኣብ ቆልዑት እዩ። ሰረብራል ፓልሲ ዴፊኒሽን ወይ መግለፂ ናቱ ኣብ ሰለስተ ነጥብታት ዘተኮረ እዩ። ቀዳማይ፣ ማህሰይቲ ክፋል ሓንጎል ኮይኑ፣ ብፍላይ ማዕከን ምቁፅፃር ጨዋዳዊ ምንቅስቓስ፣ ማዕከን ምውህሃድ ጨዋዳዊ ምንቅስቓስ፣ ባላንስ ማለት እዩ፣ ማዕከን ኣቃዋማ ቅርፅን ሰብነትና፣ እዚ ፖስቸር፣ ነዚ የጠቓልል። እዚ ሓደ መግለፂ እዩ። ምስኡ ከዓኒ እታ ካልኣይቲ መግለፂ ንብላ፣ እቲ ማህሰይቲ ሓንጎል ቀዋሚ እዩ፣ ፐርማነንት ኮይኑ፣ ኖን ፕሮግረሲቭ፣ ዘይቅፅል፣ ዘይግስግስ ማህሰይቲ ሓንጎል እዩ። ሳልሳይ፣ እዚ ማህሰይቲ ኣብ ውሱን ናይ ወዲ ሰብ ዕድመ እዩ ዘጋጥም። ንሳ ከዓ ኣብ ግዜ ጥንሲ፣ ኣብ ግዜ ወሊድ፣ ቁሩብ ግዜ፣ ቁሩብ ሳምንታት ድሕሪ ወሊድ፣ እዚ ምስ ዝኸውን እዩ ሰረብራል ፓልዚ ንብሎ። ሓደ ዝዓበየ ሰብ ማዕከን ናይ ጨዋዳዊ ምንቅስቓስ ከጋጥሞ ይኽእል እዩ። እንድሕር ኣጋጢሞ ሰረብራል ፓልዚ ኣለዎ ማለት ኣይኮነን። ስለዚ ሰረብራል ፓልዚ ክንብሎ ግዜ ክስተት፣ እቲ ቀዋሚነት ናይቲ ማህሰይቲ፣ ከምኡ እውን ብፍላይ ኣነፃፂሩ ዝረአ ማህሰይቲ ኣብ ማዕከን ምቁፅፃር ምንቅስቓሳት፣ ምውህሃድ ሚዛን ናይ ሰብነት፣ ባላንስ፣ ከምኡ እውን ኣቃውማን ቅርፅን ኣካላት፣ ፖስቸር፣ ኣብዚ ዘተኮረ እዩ። እዚ እቲ መግለፂ ኮይኑ፣ ምስ ማህሰይቲ ሓንጎል ወይ ማዕከን ምንቅስቓስ ሰብነትና ኣእምራዊ ድስካሌ ማለት ሜንታል ሪታርዴሽን፣ ሕማም ምንፍርፋር፣ ዘረባ ኣልቦነት፣ ስፒች ፕሮብለም፣ ዑረት፣ ምፅማም ከጋጥም ናይ ግድን እዩ። እዚ ግን ነቲ መግለፂ ናይ ሰረብራል ፓልዚ ዝገልፅ ኣይኮነን። ሜንታል ሪታርዴሽን ሓደ ካብቲ ብብዝሒ ዝረአ ሰረብራል ፓልዚ ካብ ዘለዎም ዳርጋ 50 ካብ ሚእቲ ኣእምራዊ ድስካሌ ኣለዎም። ኤፒለፕሲ፣ ምንፍርፋር፣ ዳርጋ 40 ፐርሰንት ክህልዎም ይኽእል። ስፒች ተራፒ፣ ስፒች ፕሮብለም ማለት ዘረባ ኣልቦነት ከዓ ምስኡ ምስዚኦም ካልኣዊ ዝኽሰቱ እዩ። ሕጂ ሰረብራል ፓልዚ ክንብል ከለና ማህሰይቲ ኣብ ማዕከን ምንቅስቓስ ሰብነትና፣ ምስኡ ተወሳኺ ከም ሜንታል ሪታርዴሽን ክመፅእ ይኽእል፣ ኤፒለፕሲ ክመፅእ ይኽእል፣ ናይ ዘረባ ኣልቦነት፣ ምዕዋር፣ ምፅማም፣ እዚታት ክህሉ ይኽእል። ሕጂ እቲ ማህሰይቲ ናይ ጭዋዳታት ማለት ማህሰይቲ ናይ ማዕከን ናይ ምንቅስቓሳት ኣብ ጭዋዳታት ዘተኮረ እዩ። ስለዚ ቀሊል ፈኲስ ክኸውን ይኽእል ወይ ከቢድ ክኸውን ይኽእል። ፈኲስ እንድሕር ኮይኑ ሓደ ወይ ክልተ መሓውር ክህሰ ይኽእል፣ ክለምስ ይኽእል፣ ወይ ከዓ ኣርባዕቲኡ፣ ከቢድ እንድሕር ኮይኑ ኣርባዕቲኡ መሓውር። ስእሊ ቀዳማይ። እዚ ሕጂ ኣርባዕተ፣ ኩለን መሓውሩ፣ ኣርባዕቲአን መሓውር ተሃስዩ ኣሎ ወይ ለሚሰን ተሃስዩ ኣሎ። ማለት እቲ ማዕከን ናይ ምንቅስቓስ ኣብ ሓንጎል ዘሎ ብምሉኡ ተሃስዩ፣ ከምዚ ተኸሲቱ ማለት እዩ። ኣርባዕቲኡ ክፋል ናይ መሓውር ተሃስዩ። ገለ ክፋል ናይ መሓውር ወይ ሓደ፣ እዚ እውን ንሱ እዩ ሓደ፣ the same። እዚ ገና እንዲ፣ እዚ ዘይኮነ እዚ። እዚ ሕጂ እንድሕር ርኢና የማነይቲ ኢዱ፣ የማነይቲ እግሩን ተሃስየን ኣለዋ። ሕጂ ክፋል ናይ ማዕከን ናይ ምንቅስቓስ ተሃስዩ ኣሎ ማለት እዩ። ኩሉ ቶታሊ መሓውር ኣይኮነን። ብፍላይ እታ የማነይቲ ኢዱ እቲ ፖስቸር ናቱ ኣቃውማን ቅርጻን እንድሕር ርኢኻ ጥምጥዝ ኢላ። ሕጂ እቲ እግሩ ከዓ ቁሩብተይ። ሕጂ እዚ ራይት ሳይድ ሄሚፓረሲስ ንብሎ ከምዚታት ክህሉ ይኽእል። ማራይ። ብብዝሒ ድዩ ደጋጥም ኣብ ሃገርና ንኣብነት? ብብዝሒ የጋጥም እዩ። ወ ዳርጋ መብዛሕትኡ መልመስቲ ናይ ሓንጎል ማህሰይቲ ዳርጋ ሰረብራል ፓልሲ እዩ። እዚ ከዓኒ ኣብ ክንክን ናይ ጥኑሳት ኣዴታት፣ ኣብ ወሊድ፣ ድሕሪ ወሊድ፣ እዚ ቀልጢፍካ ለሊኻ ክግበር ዘለዎ ስጉምትታት ኣለዉ። ነዚታት ንምቕናስ ድሓር ክንዛረበሉ ኢና። እንታይ እቲ ንሪኦ ምልክታት? ከምዚ ዝጠቐስካዮ ገሊኡ ምሉእ ይኸውን እሞ ርኡይ ክኸውን ይኽእል እዩ። ገሊኡ ግን ኣዝዩ ንእሽተይ ኣብ ገለ ክፋል ናይ ኢድ ወይ ናይ እግሪ ከዓ ክንርኢ ጸኒሕና። እንታይ እተን ምልክታት? እተን ምልክታት ማዕከን ናይ ምንቅስቓስ ሰብነት ዘሎ ኣብ ሓንጎልና ምስ ተሃስየ ጭዋዳታት እዩ ኣውራ ኣብኡ ዘተኮረ እዩ። ሕጂ ምትራር ናይ ጭዋዳታት ትመጽእ ወይ ምልስላስ ናይ ጭዋዳታት ይመጽእ። እዚ ናይ ሰብነትና ምንቅስቓስ ይድርቶ። ምትራር ጭዋዳታት ንመላግቦ የድርቆ። ድሕር ምትራር ናይ ጭዋዳታት መጽኡ፣ ስፓስቲሲቲ፣ ንመላግቦ የድርቆ። መላግቦ ከዓኒ፣ መሓውር ድማኒ ጠረው ይኸውን። ምልስላስ ናይ ጭዋዳታት፣ ሃይፖቶንያ። ሃይፖቶኒክ እንድሕር ኮይኑ፣ እቲ መላግቦ ናይ ሰብነት ካብ ቆፎኡ ይወፅእ እሞ፣ ሕጂ እቲ መሓውር ሓይሊ ዘይብሉ ጠልጠል ይብል። ሕጂ እዚ ከምዚ ክስተት እቲ ቀንዲ ምልክታት ናይ ሰረብራል ፓልዚ። ሕጂ ድርቀት፣ ስፓስቲሲቲ ናይ ጭዋዳታት፣ ጭዋዳታት ኖርማል ጭዋዳ ክንቀሳቐስ እንድሕር ኮይኑ ኣብ ሰብነትና መላግቦን ዓጽምን ተሰንዩ ተዋሃሂዱ እዩ ምንቅስቓስ ናይ ሰብነትና ዝመጽእ። ሕጂ ምስ ምድራቕ ናይ ጭዋዳታት እቲ መላግቦ ይደርቕ። ስለዚ እቲ መሓውር እንታይ ይኸውን? ጠረው። ምስ ምልምላም ሃይፖቶኒሲቲ ናይ መላግቦ እቲ ቆፎ ናይ መላግቦ ይመልኦ፣ ዲስሎኬሽን ይምጽእ። ኣብ ገለ ሽዑ እቲ መሓውር ሓይሊ ዘይብሉ ፎኪስ ጠልጠል ይብል ማለት እዩ። ስለዚ ምስዚ ኣተሓሒዙ ዘይወለንታዊ ወይ ድሌት ኣልቦ ወይ ከዓኒ ዕላማ ኣልቦ ምንቅስቓስ ክመጽእ ይኽእል እዩ። ዘይእዝዞ ሓንጎል ኤይምለስ ማለት ፐርፐዝለስ ወይ ከዓኒ ዕላማ ኣልቦ ምንቅስቓሳት ክረኣዮም ይኽእል። እቲ ኢዶም ገለ ማለት ድዩ? እወ፣ ሱቕ ኢሉ ፈለው ፈለው ይብል። ክትቆጻጸሮ ዘይትኽእል። ሓንጎሉ ማእከል ናይ ምንቅስቃስ ዘይቆጻጸሮ ማለት እዩ። ሕጂ ዕላማ ኣልቦነት ንብሎ። ዕላማ ኣልቦነት ምንቅስቃስ። እዚ ኢንቮለንታሪ ሙቭመንት ወይ ዲስኪኔዝያ ንብሎ። እዚ እውን ክኽሰት ይኽእል። ጉድለት ስርዓት ምውህሃድ ጭዋዳታት እንድሕር ኣሎ፣ ባላንስ ናይ ሰብነት ይዘናበል። እዚ ባላንስ ናይ ሰብነት ምዝንባል ነዝነዝታዊ ምንቅስቃስ የምጽእ፣ ባላንስ ዘይብሉ ምንቅስቃስ። እዚ ኣታክስያ ንብሎ። ከመይ ይኾን ማለት እቲ ሰብነቱ ኣይሕሉን፣ እቲ ሚዛን ናይ ሰብነት ኣይሕሎን። ስለዚ ምንቅስቃስ እኮ እቲ ጭዋዳታት ክወሃሃድ ኣለዎ። ተወሃሂዱ ባላንሱ ሒዙ ናይ ሰብነት ሚዛን ሒዙ ክኸይድ ኣለዎ። እዚ ሚዛን እዚ እንድሕር ጠፊኡ እቲ ኣካይዳ ነዝነዝታ እዩ። ጠንጠል እናበልካ ምኻድ ማለት እዩ። ከምዚ ምልክታት ክረአ ይኽእል እዩ። እዚ እቲ ቀንዲ ምልክታት ናይ ሰረብራል ፓልሲ። ምድራቕ ጭዋዳታት፣ ምልስላስ ጭዋዳታት። ምስዚ ተተሓሒዙ ምድራቕ እንድሕር ኮይኑ ጭዋዳታት፣ ምትራር ጭዋዳታት እንድሕር ኣሎ፣ ምድራቕ ናይ መላግቦታት የመጽእ። እንድሕር ደሪቑ ከዓኒ ጠረው ይኸውን። ምልምላም ናይ ጭዋዳታት፣ ምልስላስ ናይ ጭዋዳታት፣ ሃይፖቶንያ፣ ንመላግቦታት ካብ ቆፎ ናይ ክሳዩ ከም ዝወጽእ ይኸውን። ጠልጠል ይብል እቲ መላግቦ፣ እቲ መሓውር ጠልጠል ዋላ ፎኪስ ክሳይ ክገብር ይኽእል። እዚ ከም ሕጂ እዘን ናይ መላግቦ መጀመርያ ጭዋዳታት ምስ ተሃስየ ኣብ መላግቦ እዩ ዝኸይድ። ምኽንያቱ ጭዋዳታት ክሰርሕ እንድሕር ኮይኑ መላግቦ ከንቀሳቕስ ኣለዎ፣ ኣይኮነን? ሕጂ ኣብዚኣ ምትራር ናይ ጭዋዳታት ክመጽእ ከሎ መጀመርያ ከተተኩሮ ዘለካ እቲ ክመጽእ ዝኽእል ሓልኪ ናይ ምትራር ጭዋዳታት ኣለሊኻ ቀልጢፍካ ስጉምቲ ክትወስድ ኣለካ። እቲ ስጉምቲ ከዓ ፊዚዮቴራፒ ንርዱእ። ከምኡ እውን ምልምላም ናይ ወይ ሃይፖቶኒሲቲ ናይ ጭዋዳታት እንድሕር ኣሎ ከዓ ብዝተኻእለ ገለገለ መሳርያታት እናምፅኻ ምድራዝ ኣሎ። ገለገለ መሳርያታት ከም በዓል ብሬሰር፣ ዎከር ከምዚኣቶም ዝኣመሰሉ ጌርካ እቲ መላግቦ ኣብ ቦትኡ ከም ዝኣቱ ክትገብር ትኽእል። እዚ እቲ ክስታይ። ሕጂ እቲ ጸገም ከምቲ ዝጠቐስካዮ ኣብ ህፃናት እዩ ዝረአ ወይ ኣብ ዕሸላት ገና ውልድ ምስ በሉ እወ፣ ኢና መበገሲ ንሪኦ። ክስተት ናይቲ ማህሰይቲ ናይ ሓንጎል ኣብኡ እዩ። ሕጂ ብቐሊሉ ሓንቲ ኣደ ምናልባት ሓኪም እንተ ደኣ ኮይኑ ቀልጢፉ ከለልዮ ይኽእል ይኸውን። እወ። ከም ዝድበልካዮ ግን ገሊኡ ነገራት ከዓ ገና ካብቲ ሕክምና ምስ ወፀት እውን ክመፅእ ይኽእል እዩ እቲ ሳዕቤን ወይ እቲ ሽግር። እወ። ሓንቲ ኣደ ቀልጢፋ ከተለልዮ ትኽእል ድያ እዚ ወይ ከመይ ጌራ ክትፈልጦ ትኽእል፣ ክትሪኦ ትኽእል ድያ? መጀመርያ እቲ ሕጂ እቲ ምልክታት ናይ ሰረብራል ፓልዚ ቀልጢፉ ክረአ ይኽእል። እቲ ማህሰይቲ ኣብ ውሽጢ ማሕፀን እንድሕር ነይሩ ቀልጢፉ ምልክታት ከርኢ ይኽእል። ገሊኡ ግን ደንጉዩ ከለሊ ይኽእል፣ ቬግ ይኾን፣ ቀልጢፋ ከይተለልዮ ትኽእል። ግን እዞም ደንጉዮም ናይ ምልክታት ናይ ሰረብራል ፓልሲ ዘርእዩ ኣካላዊ ምዕባሊኦም ዝሕቱል እዩ። ኣካላዊ ምዕባለ እንታይ እዩ? ንኣብነት ሓደ ቆልዓ ኣብ 2 ወርሑ ርእሱ ክቆጻጸር ኣለዎ። ኣብ 3 4 ወርሑ ርእሱ ከንቀሳቕስ ኣለዎ፣ ክእዝዝ ኣለዎ። ብድሕሪኡ ኣብ 6 7 ወርሑ ኮፍ ክብል ኣለዎ። ብድሕሪኡ ቀጺሉ ደው ክብል ኣለዎ። ብድሕሪኡ ቀጺሉ በብዕድሚኡ እናረ። እዚ ትረንድ የለን። እዚ ድስካሌ ናይ ኣካላዊ ምዕባለ እንድሕር ዘየለ፣ ሓደ ካብቲ ዘጠርጥረና ምናልባት ሰረብራል ፓልዚ ክኸውን ይኽእል እዩ። ምስ ግዜ ሽዕኡ ወይ ምድራቕ ናይ ጭዋዳታት ክረአ እዩ፣ ጠረው ክኸውን እዩ፣ ምልምላም ናይ ክስታይ፣ ናይ ጭዋዳታት ርእዩ ምስ ምልምላም፣ ባላንስ ናይ ሰብነት ትጠፍእ። ነዝነዝታዊ ባላንስ እንድሕር ዘሎ ነዝነዝታዊ ምንቅስቃስ ክህሉ እዩ፣ ወይ ከዓኒ ዕላማ ኣልቦ ምንቅስቃሳት ከም ዲስኪኔዝያ ከምኡታት እውን ምስኡ ክመጽእ ይኽእል እዩ። ርዱእ እዩ ካብኡ እኒኦ። እቲ ሂስትሪ ርኢኻ፣ እንታይ ስለዚ እቲ ጠንቂ? ለስ ካብ እቲ ምልክታት ናይ ሰረብራል ፓልሲ ቅድሚ 3 ዓመት እዩ መብዛሕትኡ ግዜ ክውን ዝኸውን ይረአ። ጽቡቕ። ስለዚ ምክትታል ነቲ ቆልዓ ምክትታል የገድስ። ቀጻሊ፣ ከምዚታት እንድሕር ኣሎ ቀጻሊ ምክትታል። ሓንሳ ሓንሳ ብጣዕሚ ከቢድ እዩ። ሰረብራል ፓልዚ ድዩ ገለ ክትብሎ፣ ምስ መልመስቲን ገለመለን፣ ምስ ድስካሌ ናይ ምዕባለ፣ ዴቨሎፕመንታል ዲለይ ነው። ድስካሌ ኣካላዊ ምዕባለ፣ ከም ርእስኻ ምቁጽጻር፣ ብድሕሪኡ ኮፍ ምባል፣ ብድሕሪኡ ፍሑኽ ፍሑኽ ምባል፣ ብድሕሪኡ ደው ምባል፣ እዚ ነናቱ ትረንድ ኣለዎ። ኣብ ውሽጢ 1 ዓመት ክሳዕ ደው ምባል፣ ኣብ ውሽጢ 1 ዓመት ኩሎም ክመጹ ኣለዎም ብቐደም ተኸተል። እንድሕር ኮምፕሊትሊ እዚኣቶም ዘይመጹ ገለ ነገር ኣሎ ማለት እዩ። ክትከታተሎ ክትክእል ኣለካ። ስለዚ ከምቲ ተረዲእኒ ዘሎ ኣነ፣ እቲ ቀንዲ ጉዳይ ኣብ ሓንጎል ብዘጋጥም ሽግር፣ ማህሰይቲ ዝፍጠር ነገር እዩ። እንታይ እንተኾይኑ እዩ እዚ ዓይነት ማህሰይቲ ወይ እዚ ሓንጎል ዝስሰ፣ እንታይ እቲ ጠንቂ ናይዚ ሕማም እዚ? ጠንቂ ናይዚ ሕማም ምስ፣ ጠንቂ ናይዚ ሕማም ክትፈልጥ እንድሕር ኮንካ፣ ብብዙሕ መንገዲ እንድዩ ጠንቂ እዚ ክመጽእ ዝኽእል። ምስ ግዜ ማህሰይቲ ወይ ምስ ክስተት ማህሰይቲ ክተሓሓዝ ክኽእል ኣለዎ። ኣበየናይ እዋን እዩ እቲ ማህሰይቲ ኣጋጢሙ? ቀዳማይ ጠንቅታት ናይ ቀንዲ ወይ ቀንዲ ረቋሒታት ናይ ሰረብራል ፓልዚ ኣብ ውሽጢ ሰለስተ ደረጃታት ኢና ንሪኦ። ቀዳማይ ማህሰይቲ ኣብ ውሽጢ ማሕፀን ከሎ፣ ኣብ ግዜ ጥንሲ። ካልኣይ ኣብ ግዜ ወሊድ፣ ብድሕሪኡ ድሕሪ ወሊድ። ኣብዘን ሰለስተ ግዜታት ጠንቅታት እንታይ ክኸውን ይኽእል? ኣብ ውሽጢ ማሕፀን ከሎ፣ ኣብ ውሽጢ ማሕፀን ከሎ፣ ኣብ ግዜ ጥንሲ ምኽንያታት፣ ጠንቅታት ናይ ሰረብራል ፓልዚ እዞም ዝስዕቡ እዮም። ከንብበን እኽእል እየ ኣነ። እንታይ እያ ትብል ዘላ? ማህሰይቲ ሓንጎል ዕሸል ኣብ ውሽጢ ማህፀን ኣብ ግዜ ጥንሲ። ረኽሲ ማህፀን ኣብ ግዜ ጥንሲ። መድመይቲ ብርሕሚ ብፍላይ ኣብቲ መወዳእታ ጥንሲ። ብዝሒ ማንታ ርእሲ፣ ዓጸቦ ዘጥቅዖ ዕሸል፣ ብዝሒ ዕሸላት ኣብ ሓደ ማህፀን፣ ሕማም ምንፍርፋር ዘለዋ ኣደ፣ ግቡእ ሕክምናዊ ምክትታል ኣብ ግዜ ጥንሲ ዘይምውሳድ፣ ዋሕዲ ኣዮዲን። እዚአን ኣብ ግዜ ጥንሲ እንድሕር ከምዚአን ርኢና፣ ምኽንያቱ ኣብቲኣ ንኣብነት ዓጸቦ ዘጥቅዖ ዕሸል፣ ዓጸቦ ብምክትታል ናይ ክብደት ናይታ ኣደን እቲ ቆልዓን ክፈልጥዎ ይኽእሉ እዮም እዞም ናይ መወልዳን። ግን ግቡእ ናይ ምግብና እታ ኣደ እንድሕር ዘይብላ ወይ ጸቕጢ ደም ብዙሕ እንድሕር ዘይብላ፣ ዙረት ናይ ደም ኣብቲ ቆልዓ ውሑድ እንድሕር ኮይኑ፣ ከም ዓጸቦ ኢንትራዩተራይን ግሮዝ ሪታርዴሽን ንብሎ፣ ከምኡ ከጋጥም ይኽእል እዩ። እዚኣቶም ብቐሊሉ ሓንጎሎም ክህሰ ይኽእል እዩ። ሕጂ ረኽሲ ዘማትእ ኣይኮነን። ረኽሲ ናይ ሓንቲ ኣደ እንድሕር ኣሎ፣ ብፍላይ ስርዓተ ሽንቲ ወይ ኣብቲ ማሕፀን ዘሎ ፈሳሲ ማንታ ርእሲ ረኽሲ እንድሕር ኣሎ፣ እዚ ናይ ግድን እዩ እቲ ቆልዓ ክህሰ፣ ክትንከፍ። ስለዚ ሓንጎል ክትንከፍ ይኽእል እዩ። ስለዚ ቀንዲ ካብቶም ሰረብራል ፓልሲ ከምፅኡ ዝኽእሉ ረኽሲ ኣብ ግዜ ረኽሲ፣ ሓፈሻዊ ረኽሲ ናይታ ኣደ ኣብ ግዜ ጥንሲ እዩ። መድመይቲ ብርሕሚ፣ ብፍላይ ኣብ መወዳእታ ጥንሲ፣ ሓንጎል ቨሪ ኮምፕሌክስ እዩ። ሓንጎል እቲ ዝለዓለ ዕቤትን ምዕባለን ኣብ ውሽጢ ሓፂር እዋን ዘርኢ ናይ ኩሉ ክፍሊ ኣካላትና እንድሕር ርኢናዮ፣ ካብ መሓውር ድዩ፣ ከብዲ ድዩ፣ ቸስት ድዩ፣ ሕጂ እቲ ምዕባለ፣ እቲ ሓንጎል ቀንዲ ማዕከን ናይ ኩሉ ንጥፈታትና ስለ ዝኾነ፣ እቶም ነቲ ዋህዮታት ዝቆጻጸሩ ናይ ንጥፈታት ኣብቲ ናይ መወዳእታ ናይ ጥንሲ ግዜ ኣብኡታት ስቴም ሴልስ ዝበሃሉ ኣብኡታት እዮም ዝፍጠሩ። ሕጂ ወሳኒት እያ እቲኣ። ኣብዚ እዋን እዚ እንድሕር ተሃስዩ እቲ ሓንጎል ክምዕበል ኣይክእልን እዩ። ስለዚ መድመይቲ ብርሕሚ ዙረት ናይ ደም ኣብቲ ውሽጢ ሓንጎል ናይቲ ቆልዓ ክህሉ ኣይክእልን እዩ። ብብዝሒ ክህሉ ኣይክእልን እዩ። ሕጂ ባይ ዘ ወይ እቲ ዙረት ናይ ደም ሓደ ቆልዓ ምግብንኡን ኩሉን ገለ ብፕላሴንታ ማለት ብመድሓንቲ እዩ ዝመጽእ። እቲ ቆልዓ ክዓቢ እንድሕር ኮይኑ፣ ዕሸል ማለት እዩ። ዕሸል ክዓቢ እንድሕር ኮይኑ መድሓንቲ ጽቡቕ ዙረት ክህልዎ ኣለዎ። መራኸቢ ናይ ዕሸልን ኣደን መድሓንቲ እዩ። እቲ ዙረት ናይ ደም ኣብኡ እዩ ዘሎ። ዝኾነ ማህሰይቲ ኣብ መድሓንቲ ዝርከብ ብሰንኪ መድመይቲ፣ ብሰንኪ ረኽሲ፣ ዝኾነ ይኹን፣ እዚ መድሓንቲ እንድሕር ተሃስዩ ነቲ ቆልዓ ክጸልዎ እዩ። ሕጂ መድመይቲ እንድሕር ኣሎ፣ እቲ ደም፣ እቲ መድሓንቲ ወይ ፕላሴንታ ደም ናይቲ ቆልዓን ናይታ ኣደን እዩ ዘሎ ኣብኡ ዝዘውር። እቲ ቆልዓ ሸር ኣሎ፣ እታ ኣደ እውን ሸር ኣለዋ። መራኸቢኦም ንሱ እዩ። ሕጂ ድሕር ደኣኒ ካብዚ ደም እዚ ጎዲሉ ነቲ ቆልዓ ዝግብኦ እንድሕር ከይዱ ፈሲሱ፣ እቲ ቆልዓ ውሑድ ዙረት ናይ ደም ኣብ ሰብነቱ ክመጽእ እዩ። ውሑድ ዙረት ናይ ደም ማለት ከኣ ምግብንኡን ኦክሲጅኑን ወሓዲ ማለት እዩ። እንተ ውሒዱ ከኣ ሓንጎል ክሕሰ እዩ ተኽእሎ ኣሎ። በዚ ምኽንያት እዚ እዩ እቲ ቀንዲ ጠንቂ ናይ ሰረብራል ፓልሲ ዝኸውን መድመይቲ። ኣብ ውሽጢ፣ ሕጂ እዚ ኣብ ውሽጢ ማህፀን ከጋጥም፣ ኣብ ግዜ ጥንሲ ዘጋጥም። ኣብ ግዜ ጥንሲ ዘጋጥም። እቲ ካልኣይ፣ ኣብዚ ጽሒፍካና ዘለኻ ማህሰይቲ ሓንጎል ኣብ ግዜ ወሊድ። ኖ፣ ካልኣይቲ። ወላ ካልኣይቲ? ድሕሪ ወሊድ ኢኻ ኣምጺኻ። ኣብ ግዜ ወሊድ። እዚ ኣብ ግዜ ወሊድ እያ? ኖ፣ ኖ፣ ድሕሪ ወሊድ እያ። ተረዲእካ። ኣብያ? ኣረ። ደሓር። ኦኬ፣ ክነምጻ ኢና ጸኒሕና። ኣብ ግዜ ወሊድ? ኣብ ግዜ ወሊድ ኣውራ ጠንቂ ናይ ሰረብራል ፓልሲ ዋሕዲ ኦክሲጅን ብሰንኪ ናይ ምስትንፋስ ጸገም እዩ። ሕጂ ናይ ምስትንፋስ ጸገም ክህሉ ናይ ግድን እዩ። ዝኾነ ቆልዓ ኣብኡ ኤክስፐክት ክንገብሮ ኣለና። ምኽንያቱ ኣብ ውሽጢ ማሕፀን ከሎ ሳምቡእ ኣይሰርሕን እዩ ነይሩ። ከም መቀያየሪ ጋዝ ኣይሰርሕን እዩ ነይሩ። ኦክሲጅን፣ ካርቦን ዳይኦክሳይድ መቀያየሪ ኣይሰርሕን እዩ ነይሩ። ሕጂ ድሕሪ ምውላድ፣ ኣብ ግዜ ምውላድ እቲ ሳምቡእ ክሰርሕ ክኽእል ኣለዎ። ምንጪ ናይ ኦክሲጅን ክረክብ እንድሕር ኮይኑ እቲ ቆልዓ፣ እታ ሳምቡእ እቲኣ ክትሰርሕ ክትክእል ኣለዋ። ኣብዚኣ ከኣ እያ ረድኤት ተድልዮ። መብዛሕትኦም ቆልዑት ዳርጋ 80 ካብ ሚእቲ ባዕሎም ምወፅዎ እዮም። ገለ ቆልዑት ግን ሓገዝ የድልዮም። እዚ ሪሳሲቴሽን ንብሎ። ኣብ ግዜ ወሊድ ዘውልዱ ሓካይም ቆልዓ ውፅእ ክብል ከሎ ቀልጢፎም ከለልይዎ ክኽእሉ ኣለዎም። ቀልጢፎም ከኣ ኦክሲጅን ሂቦም ሳምቡኡ ከበራብርዎ ክኽእሉ ኣለዎም። እዚኣ እታ ዓባይ ጸገም ናህናን ዋላ ኣብ ሙሉእ ኣፍሪቃ ፐሪናታል ኣስፊክስያ ንብሎ። እታ ቆልዓ ውፅእ ምስ በለ ሳስቴን ክገብር ምጅማር ምስትንፋስን ሳስቴን ክገብር ነቲ ምስትንፋስን ሓገዝ የድልዮ። ኣብዚኣ ክንሕግዞም እንድሕር ዘይክኢልና ዋሕዲ ኦክሲጅን ናይ ሓንጎል ክሃስዮ ይኽእል እዩ። ሓንጎል፣ ዋህዮታት ሓንጎል ተፃዋርነት የብሎምን። ንሓንቲ ሰከንድ፣ ንሓንቲ ካልኢት እዋ ከማን ኦክሲጅን ድሕሪ ጎዲልዎም ክሞቱ ይኽእሉ እዮም። እቲ ፀገም ሓንጎል፣ ናይ ሓንጎል ዋህዮታት ንኦክሲጅንን ግሉኮዝን ብፍላይ እዚኣተን ኣብ ካልኢታት ክረኽቦን ክኽእሉ ኣለዎም። እንድሕር ዘይረኸቦም ይሞቱ ማለት እዩ። ዳሜጅ ይኸዱ። ስለዚ ሪጀነሬት ብድሕሪኡ ሓንሳእ እንድሕር ከይዱ ከይዱ እዩ ኣብ ሓንጎል። ብድሕሪኡ ሪጀነሬት ኮይኑ ነቲ ዋህዮ ዝትክኦ የለን። ኣብ መብዛሕትኡ ክፋል ናይ ሰብነትና ሪጀነሬት ገይሩ ይትካእ እዩ። ንኣብነት ሊቨር እንድሕር ተሃሪቡ ናይ ሓደ ቆልዓ ይሓዊ፣ ካልኦት ዋህዮታት ይትክእዎ። ኣብ ሓንጎል ግን ከምኡ የለን፣ ሪጀነሬሽን የለን፣ ምትካእ የለን። ሓንሳእ ዋህዮ ተሃስዩ ኣኺልዎ። ብፍላይ እቲ ስቴም ዋህዮ ንጥፈታት፣ ንፍሉይ ንጥፈታት እንድዩ ዘሎ ኣብ ሓንጎል። እንጂ እዚ እቲ ፀገም። ንሓንቲ ደቂቕ እኳ፣ ንሓንቲ ባ ሰከንድ እኳ ኦክሲጅን ክወሓድ የብሉን። ዛትስ ዋይ ውልድ ምስ በለ እቲ ኦክሲጅን ካብ ኣዲኡ ዝረኽቦ ነበረ ብዙረት ናይ ፕላሴንታ ምስ ወፀ ነፍሱ ከኣል ማለት እዩ። ምውፃእ ምውላድ ማለት ሲ ነፍስኻ ከኣል ማለት እዩ። ተብቶ ሕጂ እቲ ሳምቡእ ነፍሱ ክኢሉ ከስተንፍስ ኣለዎ። ኦክሲጅን ከምፃሉ ኣለዎ፣ ክጠልበሉ ኣለዎ ንሓንጎል። እንድሕር ኦክሲጅን ዘየእተወ ሓንጎል ቀልጢፍ እዩ ዝስህ። ናይ ሓንጎል ዋህዮታት ዝህሰዩ በቃ መተካእታ የብሎም። ምናልባት ምስቲ ዘለና ግዜ ቅልጥፍ ቅልጥፍ ኢልና ክንሰግረን ኢና። ንተኸታተልቲ እውን ርእይቶ ክንሓቶም ወይ ሕቶታት እንተ ደኣ ኣለዎም ዕድል ክንህብ። ስለዚ እዚ ኣብ ግዜ ወሊድ እቲ ቆልዓ ክውለድ ከሎ ዘጋጥም ፀገም እዩ። ድሕሪኡ ድሕሪ ወሊድ እውን ከጋጥም ይኽእል እዩ እቲ ፀገም ከምዚ ጠቒስካዮ ዘለኻ። ከንብበን ዶ ኣነ? ኣንብበን፣ ኣንብበን። ማህሰይቲ ሓንጎል ድሕሪ ወሊድ እያ ትብል ዘላ። ረኽሲ ኣብ ሓንጎል ናፅላ፣ ሜኒንጃይትስ፣ መድመይቲ ኣብ ሓንጎል ናፅላ፣ ልዑል ፀቕጢ ደም ኣብ ውሽጢ ሳምቡእ ናይቲ ናፅላ፣ ግቡእ ጡብ ኣደ ምዘይ ምጥባብ፣ ብዝሒ ቢሊሩቢን ኣብ ሰብነትና፣ እዚ እቲ ድሕሪ ወሊድ ከጋጥም ዝኽእል ነገር እዩ። ምስኡ ተኣሳሲሩ ዝኸይድ ዘሎ ኣብ ሃገርናን ኣብ መብዛሕትአን ሃገራት ኣፍሪቃን ቀንዲ ጠንቅታት ናይ ሰረብራል ፓልሲ ዋሕዲ ኦክሲጅን ብሰንኪ ናይ ምስትንፋስ ፀገም፣ ፕሪናታል ኣስፊክስያ፣ ከምዚ ክትገልፆ ዝፀናሕካ፣ ባክቴርያዊ ረኽሲ ሓንጎል፣ እቲ ካልእ ድማ ብሰንኪ ብዝሒ ቢሊሩቢን ብምኽንያት ምዕናው ሄሞግሎቢን ኣብ ሰብነትና ምብጫው ዝስዕብ ማህሰይቲ ሓንጎል ከርኒክተክስ ይበሃል ኢልና ኣለና። ስለዚ እቲ ማህሰይቲ ድሕሪ ወሊድ ክኸውን ይኽእል፣ ኣብ ግዜ ወሊድ ክኸውን ይኽእል፣ ቅድሚ ምውላድ ኣብ ግዜ ጥንሲ ከዓ ክኸውን ይኽእል እዩ ማለት እዩ። ተኸታተልትና ዕድል ክንቦም ዶክተር ብቁፅሪ ቴሌፎን 122474 ከምኡውን 122454 ብምድዋል ኣብዚ ኣልዒልናዮ ዘለና ሰረብራል ፓልሲ ሕቶታት ይኹን ርእይቶታት ምስ ዝህልወኩም ወይ ተመክሮኹም ከተካፍሉና ትኽእሉ ኢኹም። ዶክተር፣ ነዚ ሕጂ ብኸመይ ኢና ንከናኸኖ? እዚ ጠንቅታት ፈሊጥና ኣለና። ነዚ ጠንቅታት እዚ ምውጋድ እዩ እቲ ቀንዲ ነገር ኢልና ክንሓስብ እንኽእል። እንታይ ሕጂ ሓንቲ ኣደ ክትገብር ዘለዋ ነዚ ጠንቅታት እዚ ከተወግዶ እንተ ደኣ ኮይና ክትገብሮ ዘለዋ መሰረታዊ ነገራት እንታይ እዩ? ንኣብነት ከምዚ ክትጠቕሶ ዝፀናሕካ ሓኪም እንተ ደኣ ኮይኑ ዘሕርሳ ዘሎ እቲ ኦክሲጅን ኣድላይ ምዃኑ ፈሊጡ ስጉምትታት ክወስድ ይኽእል እዩ። ግን ኣብ ገዛ ከዓ ምሕራስ ኣሎ ይረአ እዩ። ስለዚ ብሓፈሻ እንታይ እዩ ክግበር ዘለዎ ነዚ ንምክልኻል? ነዚ ንምክልኻል ወይ ፕሪቨንቲቭ ሜዠር ክትወስድ እንድሕር ኮንካ ሓንቲ ኣደ ድቂ ኣብ ዝሓዘትሉ ጀሚራ ክሳዕ ትወልድ ዕቱብ ዝኾነ ምክትታል ክትገብር ክትክእል ኣለዋ። እዚ ንዓኣ ጥራይ ዘይኮነ ነቲ ዕቤት ናይ ዕሸል ኣገዳሲ ስለ ዝኾነ ብሕክምናዊ ዝወሃብ ምኽርታት ብፍላይ ኣብ ኣመጋግባ እንታይ ዓይነት መግቢ እያ ዕሸል ክዓቢ እንድሕር ኮይኑ ካርቦሃይድሬት እናሃብካ ኣይኮንካ እንተ እታ ኣደ ቅጫን ሻህን ጥራይ በሊዓ ኣይኮነትን ክዓብየላ ዝኽእል ኣብ ውሽጢ ብግቡእ መኣዛዊ ባላንስ ዝኾነ ዳየት ክትወስድ ክትክእል ኣለዋ ኣብቲ ክሳይ፣ ኣብቲ ናይ ግዜ ጥንሳ ማለት እዩ። እዚ ኣብ ምግብና ዝምልከት እዩ። ኣብ መድሃኒት ዝምልከት ከ ክታበት፣ እቲ ትወስዶ ምግብታት ገለ ገለ ቫይታሚን፣ ነቲ ዕብየት ናይ ናጽላ ዝጠቅም ቫይታሚናት፣ እዚታት ኩሉ ክትወስድ ክትክእል ኣለዋ። ኩነታት ጥዕና ናይ ታደ ብግቡእ ኣብ ሕክምና ሬጉላር ዝኾነ ክትመላለስ ክትክእል ኣለዋ። ሕጂ ኣብዚ እዋን እዚ ዝኾነ ምክትታል ናይ ኣዴታት፣ ናይ ጥኑሳት ዝገብር ኩነታት ንሰረብራል ፓልዚ ከምጽእ ዝኽእል ጥርጣሬ እንድሕር ኣሎ፣ ዕቱብ ምክትታል ክገብረላ ኣለዎ። ሪስክ ፋክተር ተባሂላ ኣብ ምክትታል ኣብ ዓይኒ ሓካይም ክትኣቱ ክትክእል ኣለዋ። ሕጂ ከምኡ እንድሕር ኮይኑ ብቁልጡፍ ስጉምቲ ክትወስድ ኣለኻ። እንድሕር ትድንጉ ኮይንካ፣ ሪስክ ዘለዋ ኣደ ተደንጉያ እንድሕር ኮይንካ ብክሳይ ኣብ ግዜ ወሊድ ጸገም ክመጽእ ይኽእል እዩ። እቲ ሰረብራል ፓልሲ ከዓ ሪል ክኽሰት እዩ። ስለዚ እቲ ስጉምትታት በብክሳይ ቅድሚ ወሊድ ዕቱብ ምክትታል ክህሉ ክኽእል ኣለዎ። ቴሌፎን ኣላትና መስለኒ። ሄሎ። ሄሎ፣ ከመይ ኢልኩም? ግርም፣ ከመይ ኢልኪ? መርየም ካብ ግንዳዕ። ሓራይ፣ ቀጽሊ መርየም። ጽቡቕ መደብ እንዲ። ኣሜንና። ሕጂ እቲ ኣብ ውሽጢ ማህፀን ከሎ ዝበሎ ሓበሬታ ዝሕብርሲ ነቲ ኣደ እንታይ ይሰምዓ? ካልኣይ ከዓኒ ምስ ተወልደ እቲ ቆልዓሲ ኦክሲጅን፣ ውልድ ኢሎም ጥዑያት ከለዉ ተወሊዶም ዝሞቱ ኣለዉ። ሕጂ እቶም ሓካይም ብከመይ ክፈልጥዎ ክእሉ? ውልድ ቆልዓሲ ድሕሪ ቁሩብ ደቃይቕ ይመውት። ሕጂ ብምንታይ ይፍለጥ? ከመይ ይፈልጥዎ? መድሃኒት ከ እንታይ ኣለዎ? ጽቡቕ መደብ እዩ። ንጹር ኣዴን ዶክተር? እወ፣ እታ ተቐኒልና። መጀመርያ እንታይ ኢላ? Thank you። ኣደ ኣብ እቲ ጸገም ኣብ ውሽጢ ከሎስ ክስማዕ ዝኽእል ነገር ኣሎ ድዩ? እወ፣ ክስምዓ ዝኽእል ነገር እንድሕር ኣሎ፣ ነቲ ምክትታላ፣ ነቲ ዝከታተላ ሓኪም ምሕባር እዩ። ካልእ ክትገብሮ ትኽእል ነገር የለን። እንድሕር ዝሕማ ኮይኑ፣ ቀጻሊ፣ ሕጂ እቲ ምልክታት ኣይኮናን፣ ብብዙሕ ምኽንያት እዩ። ንሕና ኣርእስቲ ወሲድና ዘለና ሰረብራል ፓልዚ እዩ። ሕጂ ሓደ ቆልዓ ውልድ ኢሉ ይመውት፣ ሰረብራል ፓልዚ ነይርዎ ክንብል ኣይንኽእልን ኢና። እዚ ናቱ ክሳይ ኣለዎ። ምስ ልቢ ዝተሓሓዝ ኣብኖርማሊቲ ክኸውን ይኽእል፣ ማልፎርሜሽን ማለት ዘይንቡር ቅርጺ ናይ ሰብነት ክህልዎ ይኽእል፣ ሄሬዲታሪ ክኸውን ይኽእል፣ ናይ ጄኔቲክ ፕሮብለም ክኸውን ይኽእል። እዚ ኣልዒልናዮ ዘለና ኣርእስቲ ግን ምስ ማህሰይቲ ሓንጎል ብፍላይ ኣብ መዓከን ናይ ምንቅስቓስ፣ ምቁጽጻር ምንቅስቓስ ሰብነት ወይ ጭዋዳታት ኣተኲርና ኢና ንዛረብ ዘለና። ከምኡ እንተ ደኣ ኣጋጢሙ ኣብ ውሽጢ ማህፀን ከሎ፣ ከምቲ ኣቐዲምና ዝበልናዮ ማለት እዩ፣ ነታ ኣደ ክስማዕ ዝኽእል ነገር ኣሎ ድዩ? ከይስምዓ ክእል እዩ። ከይስምዓ ክእል እዩ። እንድሕር መድመይቲ ኣሎ ኮይኑ፣ እዚ ንኣብነት በቲ ዝጠቐስናዮ መድመይቲ ናይ ርሕሚ፣ ቀጻሊ መድመይቲ እንድሕር ኣሎ፣ ተኽእሎ ናይ ሰረብራል ፓልዚ ክህሉ ይኽእል እዩ ኢና ንብል እምበር፣ ከይህልዎ እውን ንኽእል። ግን ተኽእሎ ነዚ ኣብ ክሳይ ግምት ኣእቲኻ፣ ኣነሚያ እንድሕር ኣለዎ ሓደ ናጽላሲ፣ ሓንጎሉ ከሰይ ናይ ግድን እቲ ዘድሊ ኦክሲጅንን እቲ ዘድሊ ምግብናን ኣይኣትዎን ኣሎ ማለት እዩ። ስለዚ ተኽእሎ ስለ ዘሎ ጥንቃቐ ክግበር፣ ምክትታል ክግበር ክኽእል ኣለዎ። ክሳዕ እቲ ክስተት ክህሉ ክእል እንድዩ፣ ክሳዕ እቲ ምልክታት ሓበሬታታት ንረክብ ቀጻሊ ምክትታልን ዕቱብ ዝኾነ ክሳይ የድልዮ። ካልኣይቲ ሕቶ ሓፈሻዊት እያ፣ ኣዝያ ሓፈሻዊት እያ መስለኒ። ውልድ ኢሉ ሓደ ዕሸል ይመውት። ስለዚ ብኸመይ ክትፈልጦ ትኽእል እንታይ እዩ ኢላ ከምዚ ዝገለጽካዮ ሕጂ ጀነራል እንድዩ፣ ብምንታይ ምኽንያት ሞይቱ ሓንሳእ ክገልጾ እንደ ጸኒሐ፣ ብዙሕ ምኽንያታት ክህልዎ ይኽእል እዩ። ናይ ልቢ ሕማም ክህልዎ ይኽእል፣ ወይ ፕሮባብሊ ጀነቲካሊ ፕሮብለም ዘለዎ ናይ ሕማም ልቢ ወይ ናይ ሳምቡእ ሕማማት ገለመለ እዚታት ክህልዎ ይኽእል። ሕጂ ኣዝዩ ሰፊሕ ነገር እዩ። ሰፊሕ ነገር እዩ። እዚ ጽቡቕ ዶክተር። ስለዚ ኣብታ ብኸመይ ንከላኸሎ ንብል፣ እታ ቀዳመይቲ ዝጠቐስካያ ምክትታል ናብ ሕክምና ቀጻሊ ክትከይድ ከም ዘለዋ ሓንቲ ምክትታል ሓደ እዚ ቀጻሊ ምክትታል ኣብ ግዜ ኣንቴናታል ንብሎ ካብ ድቂ ክሳዕ ዝውለድ። እዚ ሓደ ነቲ ክሳይ ነቲ ክስተት ማለት ሰረብራል ፓልዚ ከጉድል ይኽእል። ኣብ ግዜ ወሊድ ከ? ኣብ ግዜ ወሊድ መቸም ኣነ ቁፅርን ዓቕምን ተወፋይነትን ናይ ሰብ የድልየካ ዘሕርሱ ሰባት ዋሕዲ ክህልዎም ይኽእል። ንኣብነት ኣብ መብዛሕትኡ ሆስፒታላት ዘሕርሱ ውሑዳት ክኾኑ ይኽእሉ። ብብዝሒ ሓደ ካብቲ ምኽንያት ብብዝሒ ወሊድ እንድሕር ኣሎ ንኩሉ ነገር ከየርክብሉ ይኽእሉ። እዚ ሓደ ካብቲ ፍሉይ ዝገብሮ ኣብ ሃገርና እንታይ እዩ? እቲ መርዓ ኣብ ጥርን የካቲትን ይኸውን፣ እዚ ጥሪ ዕብድ ንብሎ እዩ። ወሊድ መዓስ እዩ ዝኸውን? ኣብ መስከረምን ጥቅምትን። ሕጂ ብብዝሒ ኣብ መስከረምን ጥቅምትን ዝውለድ እንድሕር ኣሎ፣ ንስኻ ኸዓ ብብዝሒ ሰባትካ ከተተዓራሪ ክትክእል ኣለካ። ንዋትካን ዓቕሚ ሰብካን ከተከዋውን ክትክእል ኣብ ሆስፒታላት እንታይ ይረአ? ሓንሳ ክልተ ሰለስተ ሰባት ማሕረስቲ ይፀንሑ፣ መዓት ዝወልዳ መፃ ንኣብነት። ሕጂ ንኩለን ከርክብለን ኣይክእሉን እዮም። ኣብ ከምዚ ሕጂ ማህሰይቲ ናይ ቆልዑት ክህሉ ይኽእል እዩ፣ ክመፅእ ንሪኦ ኣለና። ንኩሉ ከተረኻኽበሉ ኣይትኽእልን። እዚ ኣብ ኩሉ ኣባና ጥራይ ዘይኮነ ኣብ ሙሉእ ኣፍሪቃ ዘሎ እዩ። ሕጂ እቲ ትሰርሖ ስራሕ ኣብ ግዜ ወሊድ ንፁር ክኸውን ኣለዎ። እቲ ምክትታል ናይ ብግዜ ጥንሲ ዝነበረ ከም ሃይ ሪስክ ተባሂላ ዝነበረት ኩሉ ግዜ ኣተኮሮ ናይ ሓካይም ወሲዳ ኣብቲ ዝለዓለ ሕክምና ክትመፅእ ከላ ቀሊል እዩ። ብኸመይ መንገዲ የሕርሷ? ግን ኣብ ኣፉን ዕርበትን ብብዝሒ ብሓንሳእ እንድሕር መፂእካ፣ እዚ what is happening? ብብዝሒ ብሓንሳእ እንታይ ክገብሩ ይኽእሉ? ሰለስተ ኣርባዕተ ሓዲሮም ኣብ ሓደ መውልዳን ብዙሕ ክገብርዎ ዝኽእሉ እዮም። ግን እዚ ክብል ከለኹ ሓኪም ናይ መውልዳን ኮንካ ተወፋይነት ክህልወካ ኣለዎ። ተወፋይነት ኣገዳሲ እዩ። ምስ ዋሕዲ ናይ ሰባት ዝመፅእ ፀገም ንኩሉ እንድሕር ዘይተርክበሉ ኮንካ ካልእ ጉዳይ። ሕጂ እዚ ሓደ ካብቲ ፀገምና። ሕጂ ኣብ ናይ መናበይ ናፀላታት ዘጋጥመና ሓደ ካብቲ ክሳይ ብዝሒ ናይ ዋሕዲ ኦክሲጂን ኣብ ግዜ ምውላድ፣ ኣስፊክስያ፣ ፐሪናታል ኣስፊክስያ ሓደ ካብቲ ፀገም ኮይኑና ዘሎ። እዚ ከተዕርዮ ሰባትካ ደልዲልካ ብኩሉ እቲ ዓቕሚ ዘለዎ ዝበሃል ኣብዚ ተመክሮ ዘለዎ ዝበሃል ናይ ወሊድ ክሳተፎ ዝግብኦ እዩ። ብፍላይ ኣብ ከምዚ ብብዝሒ ዝመፀሉ ኣብ መስከረምን ኣብ ጥቅምትን፣ ከምኡ እውን ኣብ ግዜ ነሓሰን ሓምለን ብብዝሒ ኤርትራውያን ካብ ወፃኢ መፁ መርዓ ኣካየድ፣ ኣብ መጋቢትን ሚያዝያን ብብዝሒ ይውለዱ። ሕጂ እዚ ትረንድ ንድሕር ፈሊጥካ ነዚ ክትከላኸሎ ቀሊል እዩ። እዚ ከም ኣብነት እዩ ዘምፅኦ ዘለኹ። ሕጂ ቀሊል ኣይኮነን። ሓኪም ናይ መውልዳን ከቢድ ሓላፍነት እዩ፣ ግን ተወፋይነት የድልዮ። ፅቡቅ መልእኽቲ እዩ። ስለዚ ኣብ ግዜ ወሊድ ከምዚ ኢልና ኣለና። ድሕሪ ወሊድ ክግበር ዝግብኦ ድሕሪ ወሊድ ከጋጥሙ ዝኽእሉ ከም ኣብዚ ዝጠቀስክዎ ረኽሲ እቲ ቆልዓ እንድሕር ተንደንሲ ናይ ካብታ ኣደ ዝወለዶ ዝወሰዶ ረኽሲ እንድሕር ኣሎ፣ ረኽሲ መነንጃይት ክመፅእ ይኽእል። ብድሕሪኡ ሰረብራል ፓልሲ ክኽሰት ይኽእል። ግን ኣውራ ኣተኩሮ ኣብ ምንታይ እዩ? ኣብ ብዝሒ ቢሊሩቢን፣ ዘይምቅዳው ናይ ኣደን ናይ ቆልዓን ብላድ ግሩፕ። እታ ኣደ RH ኔጋቲቭ እንድሕር ኮይና፣ እቲ ቆልዓ RH ፖዚቲቭ እንድሕር ኮይኑ፣ ብድሕሪኡ ዕንወት ናይ ቀያሕቲ ዋሕታት ዕንወት ናይ ሂሞግሎቢን፣ ብብዝሒ እዚ ቢሊሩቢን ዝበሃል ንጥረ ነገራት ኣብ ደምና ይዘውር፣ ከይዱ ኣብ ሓንጎልና ማህሰይቲ የምጽእ ማለት እዩ። ሕጂ ብሰንኪ እዚ፣ ነዚ ንምክልኻል ብዝተኻእለ መጠን ክወስድኦ ዘለወን መድሃኒት ኣሎ። እዚ ኣብ ግዜ ወሊድ፣ ቅድሚ ወሊድ ከማን ክልለ ዘለዎ እዩ። ናይ ዘይምውህሃድ ናይ ደም ተፈሊጡ መከላኸሊ ክወሃድ ኣሎ። ይወሃብ እዩ ኣብ ኩሎም ውሑድ እዩ። ግን ካልእ ዓይነት ናይ ዘይምውህሃድ ኣሎ፣ ABO ኢንኮምፓቲቢሊቲ። እዚ ብብዝሒ ስለ ዝኾነ መብዛሕትኡ ሰብ ከዓኒ O ፖዚቲቭ እዩ። መብዛሕትኡ O እዩ፣ ናይ O ግሩፕ ዘለዎ እዩ። ሕጂ O ምስ AB ግሩፕ እንድሕር ተጋጭዩ ክሳይ ክመጽእ ይኽእል እዩ። ጃውንዲስ፣ ቢሊሩቢን ብብዝሒ፣ ከምኡውን ረኽሲ ናይ ክሳይ ከዓ፣ ረኽሲ ሰብነት፣ ሓፈሻዊ ሰፕሲስ እውን ጃውንዲስ ከምጽእ ይኽእል እዩ። ሕጂ ጃውንዲስ እንድሕር በዚሑ፣ ቢሊሩቢን እንተበዚሑ፣ እቲ ቢሊሩቢን ኣብ ውሽጢ ሓንጎል ከይዱ ማህሰይቲ ይገብር። እዚ ሰረብራል ፓልዚ ንብሎ ከርኒክተረስ የጋጥም። ሕራይ ዶክተር፣ ኣብ ምዝዛምና ኢና፣ ናብቲ ሕክምና መዳይ ክንከይድ፣ ግን ሓንቲ ቴሌፎን ኣላ፣ ክንቅበላ እሞ ጠቓሊልና ክንምልሳ ክንፍትን። ሄሎ። ሄሎ። ሰላም። ሰላም፣ ከመይ ውዒልኩም? ጽቡቕ፣ ዶክተራት ኣብ ስቱድዮ ደዊልኪ ኣለኺ? እዋ፣ ዳናይት ትበሃል። ሕራይ። ዶክተር ክሓቶ ደልየ ነይረ። ኣነ ነብሰ ጾር እንድየ ናይ 5 ወርሒ። ሕጂ ቅድሚ 3 መዓልቲ፣ ኣብ 5 ደቂቕ፣ 10 ደቂቕ ገለስ ሽንቲ ይውጠጥ። ምስ ሸንኩ ከዓ ብርቱዕ ቃንዛ ገብረለይ። ድሕሪ 5 6 ሰዓት ሽዕኡ ሕቖይን ቅርፀትን ብርቱዕ ገይርለይ። ሕክምና ምስ ከድኩ ረኽሲ መዓናጡ ጌርኪ ኣለኺ፣ ብርቱዕ ረኽሲ መዓናጡ ገለ ኢለን ኣሞክሲሊን ኣዚዘናለይ። ሕጂ እቲ ኣሞክሲሊን ይበልዖ ኣለኹ እንዶ፣ ግን እቲ ረኽሲ ቀቁሩብ ኣሎ። እቲ ክሸይን ከለኹ ቃንዛስ ቀቁሩብ ኣሎ። ካብቲ ዝነበርክዎ ግን ይሓይሽ። እቲ ሕቖይ እቲ ቅርፀት ግን ሒሹኒ። እዋ፣ ሕራይ። ሕጂ ንዶክተር ክሓቶ ደልየ ነይረ፣ ካብ ምንታይ እዩ? ሕጂ ናይ 5 ወርሒ ጥንሲ ካብ ብዙሕ ምንቅስቃስ ገለ ካብ ዝኾነ ኣይስምዓንን እዩ። እዚ ነቲ ክፍሊ መውልዳን ይምልከት ማለት ሲ ክከታተሎ ክኽእል ኣለዎ። እቲ ረኽሲ ናይ ስርዓተ ሽንቲ ነቲ ቆልዓ፣ ነቲ ዕሸል ይጸልዎ ዶ? ክጸልዎ እዩ ናይ ግድን። ስለዚ ዕቱብ ዝኾነ ምክትታል ከድሊ እዩ። እቲ መድሃኒት ሂበናኺ ኣለዋ። እቲ መድሃኒት ኣድማዒ ድዩ? ቀጻሊ ምክትታል ከድልዮ እዩ። ክትመላለሲ ኣለኪ። ናይ ግድን እዩ እምበር ክትመላለሲ። ጽቡቕ፣ ንጽርቲ እያ። ኣብቲ ሕክምናስ ርድእቲ እያ እዚኣ መስለኒ፣ ክትከታተል ከም ዘለዋ። መወዳእታ ዶክተር፣ ኣሕጽር ኣቢልና፣ እዚ ሕማም እዚ እንተ ደኣ ኣጋጢሙ፣ እዚ ጸገም እዚ እንተ ደኣ ኣጋጢሙ፣ ብኸመይ እዩ ክፍወስ ዝከኣል? እንታይ እዩ ክግበር ዝከኣል? ፍወስ ድዩ? ይመሓየሽ ድዩ? እንታይ እዩ ክግበር ዝከኣል? እንታይ ክግበር ይከኣል? ሕራይ፣ ከምዚ ምስ ኣጋጠመ፣ ሰረብራል ፓልዚ ዘለዎ ቆልዓ፣ ዝኾነ ምልክታት ናይ ሰረብራል ፓልዚ ዘለዎ ምልክታት ቀልጢፉ ከመልክት ኣለዎ። እቲ ስጉምቲ ከዓ ቅልጡፍ ክኸውን ኣለዎ። ንኣብነት፣ ንሕና እቲ ሰረብራል ፓልዚ ዘለዎ ሓዊ ኣይንብልን ኢና፣ ኣይሓውን እዩ። ግን ናቱ ሓልክታት እዩ ጸገም ዘምጽእ። ንኣብነት ምትራር ናይ ጭዋዳታት እንድሕር ኣሎ፣ መላግቦታት ክልከም እዩ። መላግቦታት፣ ጸገም ናይ መላግቦታት ከይመጽእ፣ ድርቀት ናይ መላግቦታት ንኸይመጽእ ኣቐዲምካ ፊዚዮቴራፒ ምግባር እዩ። ኦልረዲ እንድሕር ድርቀት ናይ መላግቦታት ኮንትራክቸር እንድሕር መጺኡ ግን ወላ ሓንቲ ትገብሮ ነገር የለን። ስለዚ ክንጓየ ዘለና እቲ ጭዋዳታት ናብ መላግቦታት ጽልዋ ንኸይገብር እዩ፣ ማለት ኮንትራክቸር ንኸይገብር እዩ። ስለዚ ሰብ መጀመርያ ዕላማ ሕሙም ነብሱ ንኽኽእል ምጽዓር እዩ። ኣብዚ ስእሊ ንሪኦ ዘለና ቀጻሊ ተለልዮም እቶም ስፓስቲክ ክሳይ ዘለዎም ቀጻሊ ምንቅስቃስ እቲ ጭዋዳታት ምእንቲ ከይደርቕ። እዚ ኣዝዩ ውጽኢታዊ እዩ። ቀልጢፍካ ኣብዚ ዕድመ እዚ ቀልጢፍካ እንድሕር ጌርካዮ እቲ ቆልዓ ጽቡቕ ምንቅስቃስ ክህልዎ ይኽእል እዩ። ዋላ እታ ማህሰይቲ ክትህሉ እያ። ዝጠፍእ ኣይኮነን። እቲ ናይ ጭዋዳታት ምትራር ክህሉ እዩ፣ ግን ምንቅስቃስ ክህሉ እዩ። ምንቅስቃስ እያ ተድሊ። ስለዚ እቲ ሕሙም ነፍሱ ንክኽእል ምፅዓር። ነፍስኻ ምኽኣል እንታይ እዩ? ባዕሉ ክበልዕ፣ ባዕሉ ክሰቲ፣ ክኽደን፣ ጫማ ክወዲ፣ ነፍሱ ክሕፀብ። እዚአን እንድሕር ገይሩ ዝሰንከለ፣ ዋላ ስንክልና ሃለዎ፣ ማህሰይቲ ሃለዎ፣ እዚአን እንድሕር ክገብር ክኢሉ ዓብዪ ፀጋ እዩ ንሓንቲ ኣደ። ስለዚ እምበር ኣይሓውን እዩ። ሕሙም ነፍሱ ንክኽእል ምፅዓር እያ እታ ክሳይ። ሪሃቢሊቴሽን፣ ተሃድሶ ምግባር። ካልኣይ፣ ሕሙም ናይ ምንቅስቃስ ዓቕሙ ምምሕያሽ። እዚ ንሪኦ ዘለና ፊዚዮቴራፒ ናይ ምንቅስቃስ ዓቕሙ ክብ ክብል እንድሕር ኮይኑ፣ ቀፃሊ ፊዚዮቴራፒ። መዓስ ኢኻ ፊዚዮቴራፒ ትገብር? እቲ መላግቦ ኢንቮልቭድ ከይኮነ እዩ። መላግቦ እንድሕር ደሪቑ፣ ኣብ ስፓስቲክ ፓራሊሲስ መብዛሕትኡ 80 ካብ 100 ከምዚ ደረቕ ጭዋዳታት እዩ፣ ትሪ ጭዋዳታት ዘለዎ ሰረብራል ፓልዚ እዩ። ሕጂ እዚ ኣብ ሆስፒታልና ዝግበር ዘሎ ናይ ቆልዑት ዝተሃስዩ ቀፃሊ ምንቅስቃስ ፅቡቅ ውፅኢት ዘምፅእ፣ ኣብ ቆልዑት ከዓ ቀልጢፉ እዩ እቲ ውፅኢት ዝመፅእ። እንድሕር ዓብዩ ግን ከምዚ ምንቅስቃስ ከይገበረ ጠረው እያ ክትከውን፣ መሓውሩ ኩሉ ጠረው ይኸውን። ኣራይ ዶክተር። እዚ ርዱእ እዩ። ካልእ መዳይ እንታይ እዩ? እንድሕር ደኣ እቲ ጭዋዳታት ሉምሉም ኮይኑ፣ እዚ ከምቲ ዓንተወይ ዝበልክዎ ብሬሰር፣ ዎከር እናገበርካ ከም ዝንቀሳቐስ ምግባር እዩ። ደጊፍካ እቲ መላግቦ ምእንቲ ከይመሎ፣ ቀጻሊ ምንቅስቃስ ምግባር ብኢንስትሩመንት እናተሓገዝካ፣ ከም በዓል ብሬሰር ገለ መለ። ካልእ ቨሪ ኢምፖርታንት ኣብ ሕክምናዊ መዳይ፣ ሕሙም ናይ ምርድዳእ ዓቕሙ ክብ ምባል እዩ። ሕጂ ኣብዚ ምርድዳእ ንብሎ ዘለና መብዛሕትኦም 50 60 ፐርሰንት ሰረብራል ፓልዚ ዘለዎም ሜንታል ሪታርዴሽን ኣለዎም፣ ስፒች ፕሮብለም ኣለዎም። ሕጂ ናይ ምርድዳእ እንታይ ማለት እዩ? እቲ ኮሚኒኬሽን ስኪል ምስቲ ቆልዓ ናይ ምምሃር ናይ ምቁላብ ክእለቱ ታሕቲ እዩ ዝኸውን። ሕጂ ነዚታት ክትዕርዮ እንድሕር ኮይንካ መጀመርያ ስፒች ቴራፒ፣ ዘረባ ምምሃር ክህሉ ክኽእል ኣለዎ። ሕጂ ኣብ ሃገርና እዚኣ እያ ዘላ። ሓደ ጨንፈር ናይ ቆልዑት ስፒች ዝገብሩሉ፣ ስፒች ክመሃሩሉ ዝኽእሉ ዝተሃስዩ የለን። ሓደ ጨንፈር ምስ ፊዚዮቴራፒ ክህሉ ዘለዎ እዩ። ሰባት ክመሃሩ ኣለዎም ንከምዚ ዓይነት ክምህሩ። ስፒች ቴራፒ ክትገብር እንድሕር ኮይንካ ኣብ 2 ዓመት 3 ዓመት ኣዝዩ ውፅኢታዊ እዩ። ዘይዛረብ ነበረ ንክዛረብ ፍሉይ ትምህርቲ የድልዮ። ትምህርቲ ሚኒስተር ንኣብነት ንጥዑያት መማህራን ንሕሙማት ከ ይምህሩ፣ የሰልጥኑ። ንሕሙማት ከ ከተሰልጥን ኣለካ ዝምህሩ መማህራን ናይ ሕሙማት እውን ክህሉ ኣለዎም። ስፒች ቴራፒ ፕሮብለም ዘለዎም፣ ናይ ኣእምሮ ፀገም ዘለዎም። ሕጂ እዚ ማሕበር ቆይሙ ዘሎ ናይ ህፃናት፣ ናይ ስድራ ቤት ኣብ ትሕቲ ዕዮን ሰብኣዊ ድሕነትን ዘሎ ብጣዕሚ ክድገፍ ዝግብኦ እዩ። ከምዚ ዓይነት ናይ ስፒች ቴራፒ ትምህርቲ ምሃብ ኣዝዩ ኣገዳሲ ስለ ዝኾነ ምትብባዕ ዘድልዮ እዩ። ኣራይ ዶክተር፣ ኣዚና ነመስግነካ። ፅቡቅ ሓሳብ እዩ። እቲ ብፍላይ እንተ ደኣ እቲ ሽግር ኣጋጢሙስ ናብቲ ሕክምና ምኻድ፣ ኣብኡ ምስ ከድካ ከዓ እንታይ ክግበር ከም ዘለዎ ስለ ዝሕግዙኻ ማለት እዩ። ፅቡቅ ኣስተምህሮ ሂብካና፣ ኣዚና ነመስግነካ። የቐኒልና። ዝኸበርኩም ተኸታተልቲ፣ ምስ ዶክተር ዘሚካኤል ዕቑበ ኢና ፀኒሕና። ስለ ምክትታልኩም ኣዚና ነመስግን። ዝመፅእ ሰሙን ብካልእ ዛዕባ ኢና ክንራኸብ። ደሓን ቀኒ።